حدا اوانيو اب حدا مزاناقع ماكل مس ناي سدت عرقتي بيرا غوردا عندابلنا مسو خا بقل اقاطامي استلعله بزعوا زن بروخات حواتنا دق انستيو علال نخفتلكم فرق اكلنا قد خويننسي اب علالنا بقل مخنيات وتر مسحوسنا ينينا تفلت بها مس دق انستيو اب زغبر زمدنا تخابابير كان ترارادي كان كتكيد انت اخوينكا قدامي تدليك حنت نطبلا بمبال حدا خابتو معرقتي عبت تلاعيلو زنبره دق انستيون زمدنان زبل زعبا علالنا رؤيتو كبسل زدلي كزارب جمره نحنا بوغنا نتقدامي تدليكا طبب زبلا خنسمع يأزانا بمصلاو تصبنا كابتا زحلت بيرؤو دحرم معاك بكيرؤو اب طربيزا قميطو بأداو افوندا درزه اتا طبب انتاي مسلكم كلته هيبكا 10 مقبله انتاي مالت كايخ كلته هيبكا 10 مقبل إلنا بتهوخ توكسنايو مش هلكا اب مجمرتا ناي كلته بيرا خفيلوم بدحري ملو مشات مساحات تصقيعم كساتي زمسيو دارغاهم عينت بزربو تقريمنا كلنا سحقنا إذا مالتي جن بخلاء يتوسدو دق انسيو بباري ان زهاب كاين نجر 40 ينزمل سالكا نشتو فقرن كبرت انت داهيب كاين درجة حموش شعز فقيرن ينزمل سالكا إذا جن اب كلن دق انسيو زي كسرح غلي إذا قبلكم كلكو فقرن كبرتن نزن رأسن فوخس زبل انت داهيب كاين كاب فوخست زتل على قد خوينو اتزمت اخالن لعل عقن يخونن مش شعو سخيرا سندلدل كبلا غزي وسدلنني زي سخير سبكا مس مندق تلاتيمو وداقو زي ترفوي انتاي كبل كم زدلي اسفيحو قلصلنا زمدنا اب ان كان هاباني زمركوس تقبالي وي وهاب تراي بمخان زمدنا عقباي كالني امباركس نايز عركي رئيتو نباخم ناقدفكو نتي اب قداي زمدنا زتكوره مقصلتا نايز حالف خفالت لبي افكاريتنا اب مونان كحجوزنا زغلو شوعت نطبطات حيزلكم قريب لهو سناي مكتتال شوعت اب غزي حرقانكا قالاتكا تواصاصر نحوي كتطفو مستدلي بحو زيكونكاس بمايخا امباركس اب علتاو غعزخا مس مصامتخا زي مررداء كغاطمكا بهرياوي مسرح ناي هيوت سلازخونه ابز غداي زي اتا اگداس نجر نتي اگاطيمكا زولو زي مررداء كمي تعاليون تهدوني مصامتخا اب تحرقلون تقطعلون غزي بزتخالكا متن هداءن ترغاغا اند امبر نقطعه بقطعه انت ملس كالا كلت يخم كتقاصلو امبر تفريبو ነገር يبلكم بفلاي نسخه اب تقطعلو وان بستخالكا متن نعا خغدوا زخلو الوتاويان زربا كام مزراب تقطب مخنياتو اتي زيراداداكم زلو غداي مفتوح زي ترفوي اتي زدربخايو حماق زربا جن اب رأسا خسنديو اتز تزارب كيا حماق زربا خا اب سمعيتا صاطق فطرلا يخدي سلازي هداءن ترغاغان كلتيخوم اب زهداكم لو غزي نت زيراداكم زلو نطبي داغ مايك تزراربولون مفتح خدليلون تقوليهم نحوي كتطفوم ستدلي بحو زيكونس بمايخا ቁጥር 6 ቀጻሊ ተዘራረብ ኣብዝም ድናኹም ቀጻሊ ዝርርብ ከልወኩም ጽቡቕ እዩ ብዛዕባ ኩነታት ጥዕናኻ ዝውዓልካዮ ስራሕ ኣብ ዕለታዊ ህይወትካ ዘጋጥሙኻ መሰናኽላት ወዘተ ምስ ኣፍቃሪትካ ኣብ ዝተፈላለዩ ኣርእስቲ ዘተኮረ ንጹህ ዕላላት እንተደኣ ማዕቢሉ ንዝምድናኹም ኣወንታዊ ምዕባለ እዩ ንኣብነት ኣብ ስራሕ ምስ መሳርሕትኻ ዘይምስማዕ ኣጋጢሙካ مس حماق سمعيتك نغزا مصيكا لخا نبل اتي اغاطيمكا زوعاله ነገር مس افقاريتك انت زي تخافيلكايو نسا نتي دس زيبل سمعيتك ريا اب شاقلوتن
ሓሳብን ከም ተኣቱ ጌርካ ያለኻ ማለት እዩ እዚ ዘጋጠመ ኩነታት ከዓ ምስ ነብስኻ ተተኣሳስሮ ትኽእል እንድሕር ኣብ ርእስኻ ዝኸይድ ዘሎ ሓሳባት እንተዳ ኣካፊልካያ ግና ካብዚ ኣሉታዊ ኣተሓሳስባ ወፂኣ ንዓኻ ከመይ ተረጋጋእካን ጽቡቕ ይስምዓካን ክትሓስብ ትኽእል ብተወሳኺ ብናይ መርበብ ሓበሬታ ኢንተርነት ማለት ፌስቡክ፣ ዋትስኣፕ፣ ኢንስታግራም ወዘተ እትገብሮ ዕላላት እውን ከመይ ከም ዝሓደረትን ከም ዝወዓለትን ዳሃያ ካብ ምሕታት ዓዲ ትወዓል ብሓፈሻ ኣብ ቀጻሊ ዝርርብን ሓድሕድ ምልውዋጥን ክትህሉ ይግባእ ሓሙሽተ ምስ ስድራ ቤትን መሓዙትን ኣፍቃሪትካ ጥዑይ ዝኾነ ርክብ ይሃልወካ ስድራ ቤትን መሓዙትን ኣፍቃሪትካ ኩሉ ግዜ ኣብ ዙርያኹም ስለ ዘለዉ ምስኦም ዘለካ ቀራርባ ንፍቕርኻ ክጸልዎ ስለ ዝኽእል እውን ኩሉ ግዜ ኣብ ርክብካ ኣኽብሮትን ምቕሉልነትን ዝተሓወሰ ይኹን ብፍላይ ስድራ ቤታ ብኣኽብሮት ሓዞምን እለዮምን ከምዚ ብምግባርካ ኣፍቃሪትካ ኣብ ልዕለኻ ዘሎ ኣኽብሮትን እምነትን ከም ዝዓቢ ትገብር ኣለኻ እዚ ድማ ንዕድመ ፍቕርኹም ኣወንታዊ ኣስተዋጽኦ ክህልዎ እዩ ቁጽሪ 4 ንነብስኻ መሲልካ ቅረባ ብዙሓት ሰባት ኣለዉ ንኣፍቀርቶም ከሐጉስ ኢሎም ዘይንሶም ክመስሉ ዝፍትኑ እዚ ግን ንግዚኡ እምበር ንነዊሕ ዘዋፅእ ስልቲ ኮይኑ ኣይስማዓንን ክንደይ መዓልቲ ኢኻ ሞተዋሳኣይ ክትከውን እንድሕር ናይ ብሓቂ ኣፍቃሪትካ ክትከውን ኮይና ንስኻ ከምታ ዘለኻ ክትቀበለካ እዩ ዘለዋ ልዕሊ ኩሉ ግን ንነብስኻ ምምሳል ዝመስልዎ ነፃነት ስለ ዘየለ ንነብስኻ መሲልካ ቅረባ ንሳ እውን ክትፈትወካ እያ ቁጥሪ 3 ኣብ ዘይተጸበየቶ እዋን ህያባት ግዛኣላ ኣፍቃሪትካ ብዝገዛእካላ ህያባት ንኽትሕጎስ ግድን ኣይኮነን ክቡር ህያባት ከተበርክተላ እቲ ንዓኣ ኣገዳሲ ነገር ንሳ ኣብ ሓሳብካ ኣላዶ የላን እዩ ንዓኣ ከም ኣገዳሲት ሓሲብካ ተፍቅራን ትከናኸናን ዲኻ እዩ ብዘለካ ዓቕሚ ንዓኣ ይሕጉስዋ እዮም ዝበልካዮም ህያባት ይዕበይንኣስ ብዘየገድስ ምኽንያት ከይደለኻ ህያባት ኣቕርበላ ሽዑ ሓጎሳን ስምዒታን ተዓዘቦ ንስኻ ስለ ዘፍቀርካያ ጥራይ ኩሉ ነገር ክትኮነልካ ድልው ክትከውን ክትሪኣ ኢኻ ኣብዚ ግን ክትገንዘቦ ዘለካ ህያብ ዘበርከትካላ መግለፂ ፍትወትካን ፍቕርኻን ደኣዩ ክኸውን ዘለዎ እምበር ካብኣ ፍሉይ ረብሓ ስለ ዝደለኻ ክኸውን የብሉን ከምዚ ምስ እትገብር ኣፍቃሪትካ ብኻልእ ዓይኒ ክትጥምቶ ትኽእል እያ ከምቲ ኩናት ንዝወርወረልካ ጥራይ ዘይኮነ ዕምባባ ንዘቐበለካ እውን ክትጥንቀቐሉ ኣለካ ዝበሃል ኣፍቃሪትካ እውን ካብ ህያባትካ ክትጥንቀቕ ትኽእል እያ ቁጥሪ 2 ይቕረ ምባል ዓቐባ ይኹንካ ምስ ኣፍቃሪትካ ኣብ ዕለታዊ ህይወትኩም ዘይምስምማዕ ከጋጥመኩም ባህርያዊ ወዲ ሰብ ኮይኑ ዘይጋገ የለን ኣብ ዝተጋገናሉ እዋን ግን ዋላ ንእሽተይ እንብላ ጌጋ ካልእ ሳዕቤን ከተምፅእ ስለ እትኽእል ሸለል ከይበልና ብየቕሬታ ክንድብሳ ጽቡቕ እዩ ገለ ሰባት ኣለዉ የቕሬታ ካብ ዝብሉ ክሞቱ ዝቆሎም ከምዚ ዓይነት ባህርያት ግን ጽቡቕ ኣይኮነን ምስ ደቂ ሰባት ከንብረካ እውን ኣይክእልን እዩ ስለዚ ጥፍኣት ኣብ ዝገበርካሉ ብጌጋኻ ኣሚንካ የቕሬታ ምሕታት ከም ፍሽለትን ስዕረትን ክትወስዶ ይግባእ የቕሬታ ስለ ዝበልካ እቲ ተላዒሉ ዝነበረ ነገር ዳግማይ ንኸይለዓል መዕፀዊ ጌርካሉ ኣለኻ ማለት እዩ በዚ ቀሊል መንገዲ ጌርካ ጥዕና ዝምድናኻ ከተመሓይሽ ይሕግዘካ ብጌጋኻ ዘይትእመን የቕሬታ ምባል ዝኸብደካ እንተኾይኑ እቶም ኣብ ዕለታዊ እትገብሮም ናእሽቱ ጌጋታት ኣፍቃሪትካ ኣብ ልዕልኻ ካልእ ስእሊ ንኽትሕዝ ትቕሰብ ኣላ ማለት እዩ በዚ መንገዲ ድምር ናይ ናእሽቱ ጌጋታትካ ንኣፍቃሪትካ ኣብ ሓደ ውሳነ ኸብፅሓ ይኽእል ቁፅሪ 1 ንመጻምትኻ ምስ ካልኦት ኣይተወዳድራ ኣብ ህይወትካን ህይወት መጻምትኻን ዝኾነ ዓይነት ሽግር ከይኣትወካ እንተደኣ ደሊኻ ሓደ ክትገብሮ ዘለካ ኣገዳሲ ነጥብሎ
ንሱ ከዓ ንመጻምትኻ ምስ ካልኦት ደቂ ኣንስትዮ ኣብ ውድድር ዘይምእታው እዩ። ይረዳእካ ኣይረዳእካ ንመጻምትኻ እገሊት ካባኺ ትሓይሽ መን ክትብልያ ካባኺ ትጽብቕ ዶ ወዘተ ዝብሉ ቃላት እንተደኣ ውርዊርካላ ኣብ ግራት መንፈስ መጻምትኻ ቅንኢ ትዘርእ ኣለኻ ማለት እዩ። ቅንኢ ማዕረ ክንደይ ሓደገኛ ምዃኑ ዝጠፍኣና ይመስለናን። ኣብ ምሳሌ 27:4 ንቅንኢ በዚ መንገዲ ይገልጾ። ቁጣዓን ኩራን ጭካነን መዕነውነውን እዩ። ካብ ኩሉ ዝገደደ ግን ቅንኢ እዩ። ክቡር ሰማዒ ንጉድለት መጻምትኻ ስለ ዝጸብጸብካ ምስ ካልኦት ደቂ ኣንስትዮ እውን ኣብ ውድድር ስለ ዘእተኻያ ነቲ እትደልዮ ዘለኻ ነገር ከተማዕብሎ ወይ ከተመሓይሾ ኣይትጸበብ። ብኣንጻሩ እኳ ደኣ ነቲ ዘለዋ ፍሉይ ክእለት ዋጋ ስለ ዘይሃብካዮ ንነብሳ ጥቕሚ ከም ዘይብላ ብምሕሳብ ኣብ ነብሰ ምትሓት ከም እትሽመም ኢኻ ትገብራ። ካብዚ ብዝኸፍአ እውን ካብኡ ኣይሕለፍ ኣብ ዝብል ስምዒት ከተእትዋ ትኽእል። ልክዕዩ ከም ኩሉ ሰብ ኩለን ደቂ ኣንስትዮ ኣብ ኩሉ ነገር ብሉፃት ዘይክኾና ይኽእላ እየን። ነፍሲ ወከፈን ግን ብሉፅ ከብለን ዝኽእል ነናተን ፍሉይ ትዕድልትን ክእለትን ኣለወን። ስለዚ ንፍሉይ ክእለታ እንዳኣድነቕካ ነቲ ንሳ ከተጥርዮ ወይ ከተማዕብሎ ኣለዋ እትብሎ ክእለት ይኹን ካልእ ነገር ብናትካ ሓገዝ ከተምጾ ስለ እትኽእል ኣብ ጎና ኮይንካ ደግፋ። ልዕሊ ኩሉ ግን ኣብ ናይ ነብሰ ምትሓት ስምዒት ከይተእትዋ ተጠንቀቕ። ነብሳ ካብ ካልኦት ደቂ ኣንስትዮ ኣትሒታ ክትጥምታ እንተጀሚራ ብነብሳ ጽቡቕ ስለ ዘይተሰምዓ ብተመሳሳሊ ንዓኻ እውን ጽቡቕ ስምዒት ክትምጥወልካ ከሸግራ እዩ። ስለዚ ንመጻምትኻ ኣተባባዕያ ደኣ እምበር ምስ ካልኦት እንዳኣወዳደርካ ኣብ ነብሰ ምትሓት ከም ትወድቕ ኣይትግበር። እዘን ናብ ላዕሊ ዝጠቐስናየን ኣብ ጉዳይ ዝምድናና ክሕግዛና ዝኽእላ 7 ነጥብታት ኣብ ህይወትኩም ሓገዝቲ ኮይነን ክትረኽቦን ተስፋ ገብር። ምሳኹም ዝጸናሕኩ ፍረዝጊ ተስፎም እየ። ጽኒኢልኩም ብምክታልኩም ካብ ልቢ እንዳመስገንኩ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ቅነ